سلام كما يصنحوا تفتواتن كبراتن تخاتلت دبي تي في نسع زدالنا لكم حصرتن وانا زيناتات جنا لكم قريبنا لنعم تكتاتلونا عند قدمنا بكندي ارسنه ترتاتهم كنتلم بدرجة هاجر زوت حدش دنبي مقوطاطر ترافيك 557 ازبار 2016 ناب تغبران متاو مدلوات كم زوغنه بيرو ترانسبورتن مراخبن تግራይ افليتو اب حفشه هوسبيتال سحول شرندا سلاسه دحر بزح صقم زتامامن قرب ستماي كله كم استغبره اتو هوسبيتال افليتو محبر ردي تግራይ حارستوت منابرኦም ናብ ንቡርን መምላስን አፍራይነትን ማዕባይን ምሕያል ትኩረት ገይሩ ይሰርሕ ከም ዘሎ ተገሊጹ بسنك خوينات زعانوا طابياتات أنا وردا زانا تخولنن حدنتن حدثات تغيرولن سرع قلقالوت أنا محاب جميران حزباو كونفرنس حفشة هوسبيتال ميان الشرارو تخايدوم سراوت سودان دحر خوينات كلتا عامت نبيت منغستي تقوطاطيرو ناب زرزرو سغيرنا لنام مسالتاو زيناتات بينيام حدش سناي مكتتال بفيدرال بهاجر بركز وتحدش دنب مقوطاطر ترافيك 557 زبارك 2016 ناب تغبران مئتاو مدلواتو كم زوغنه بيرو ترانسبورتن مراخبن افليتوم حلافي بيرو ترانسبورتن مراخبن اب حفشاو كنتات غلغالو ترانسبورت تግራይን زوتحدش دنبي مقوطاطر ترافيك 557 زبارك 2016 مغلطي نمراخبت حفاش يومالو حلافي بيرو ترانسبورتن مراخبن ايتتادله منغستو طنكارا منغستاو قمنا بزي مهلاو حقن سرعاتن زخبرلون اب بخبابي زلو بوليتيكاو مرحتي بزي مسرحوم عقاب غلغالو ترانسبورت كوهاب كم زي كالن يم غليصوم نزيد ما دحر خوينا زلو بوليتيكاو حقواف زفطرو كم زخونيم اتوم حلافي اسميروملوم اتي دنبي مسرتاو حتو ترافيك بوليس طرن بزبل ملكعو زملس كم زخونه بمحبر اب ترغوم كساب زرزر قصعات زحازه كم زخونه اگنزيبوم حدا سب ترفن تحليو بتحدش دنبي مبقس قصعات 500 بر كم زخونن كابتي بترفي بزح متن حدا ميتبرنا وسخه كم زخيدن غليصوم صقام ترانسبورتن حدغا ترافيكن بحق طراي مكلخال سلازيكال حبرتسب نحلينو خغزا كم زغباون املاخيتوم ايت تادله منغستو سلطانان ترافيك بوليس كم زتوهابن قصيلو دما منهارياتا زركبو محاور ترانسبورتون اتدم بترديوم كتغبرو سلطانا كم زوهابم توقيمم اب ترانسبورت زرازلو صقام مفتاح حقي كخبرن قده ميدياون وسان كم زخونن ابريهم كوماندر تسفاي غبرمدهن مالتون دايركتور قصر دحነ ترافيك مصراي حدغاتاتن بوغنوم اب تግራይ اب زحلفه 8 ورح 741 حدغ ترافيك كم زغاطمن 187 موت 373 كبيد اكل غدات 182 قليل اكل غدات كم زبصح ابريهم بمخان دمات دنب محاجد لو حدغ ترافيك نمكلخال كم زخونه حبيروم اتي دنبي نتوم قصعات برك حدا كلته سلستيلو كم زخفلوم زغلصو كوماندر تسفاي غبرمدن اب قداماي برك زلو طفاعات 500 برك قصعات كالاي برك طفاعات حدشه سالساي برك طفاعات 500 زقطعو كم زخونه افليطوم فولي دنغاغتا زبحالو كم بزي مغنحي فقاد مشكركار زمسل دما 5000 قرشي كم زقصعن بشللتنينت حدغا زبصح كابناي بيت فرد قصعات بتوساخي نشد شورحي مغنح مكينا فقادو كاجد موت زبصح دما نحدا عمت اجد مغنح فقادن 3000 حبرن ريكورد كم زتحازن كم زدنگگ غليصوم اب صرغياتا استفلالي نغرات بمرغاف منجد زعاصو دما كاب 2000 كساب 20000 زقصع فولي دنگاغتات كم زلوو ابريهم حلافي بيرو ترانسبورتن مراخبن ايتتادله منغستو حجز فصم كلو مداو بقعت زوننه حبرتسب انت فطري كبل غليصوم حدش مصنعات غيركا ناي غلغالوت محاسر حتي اگداس كم زخونون تحبيرولم حدش دنبي مقوصاصر ترافيك 557 زبارك 2016 دحري 10 معالتي تدنبي ناب سرح كم زاتو دما علاوي كوينلام اب حفشه هوسبيتال سحول شرندا سلاسه دحر بزح صقم زتامامن قرب ستماي كله كم استغبره ات هوسبيتال افليطوم اب هوسبيتال سحول شرندا سلاسه قدم كبل زنبره بعل 1 انش بامب 10 مغابيت 2017 عام تمرت بحجز MSF هولاند بسترخبه بعل 3 انش بامب تغيرو غلغالوت مهاب كم جمره غليصوم تي قدم كبل صنح بامب زفلفلو زنبره حيلي بمنعسو
ኣብ ሆስፒታል ስሑል እኹል ዝኾነ ናይ ከርሰ መሬት ማይ እናሃለወ ብሰንኪ ደፋእ ሓይል ወይ ከዓ ፓምፕ ምንኣስ ዝነበረ ምቁራጽ ከም ዝተፈትሐ ዋና መካየዲ ስራሕ ሓፈሻ ሆስፒታል ስሑል ሽረ እንዳስላሴ ኣይተ ኤርሚያስ ጉዕሽ ገሊጾም ብተወሳኺ እቲ ዝተገብረ ሓገዝ ብሓገዝ ኤምኤስኤፍ ቢሮ ማይን ኢነርጂን ትግራይ ከምውን ብዶክተርስ ዊዝ አፍሪካን ሰራሕተኛታት ሆስፒታል ስሑልን ከም ዝተመሓየሸ ንምፍላጥ ተኻይልሎም متحابر ጉጅለ ልኡኽ ማይን ኢነርጂን ትግራይ ኢንጂነር ተኽሊት ሓጎስ ማይ ሆስፒታል ስሑል ብላዕሎ ሰሙያ ማይን ኢነርጂን ትግራይ ዝኾኑ ኣይተ ሰሎሞን ገብረሃንስ ተመርሚሩ ጽሬቱ ተረጋጊጹ ግልጋሎት መሃብ ከም ዝጀመረን እቲ ተሰሪሑ ዘሎ ስራሕቲ ነቲ ሆስፒታል ወሳኒ ስለ ዝኾነ ብኣግባቡ ክጥቀምሉን ከም መሓድርዎን ከም ዝግባእ ገሊጾም ከም ሓበሬታ ርክብ ህዝቢ ሓፈሻ ሆስፒታል ስሑል ማሕበር ረድኤት ትግራይ ሓረስቶት መነባብሮኦም ናብ ንቡር ንምምላስን ኣፍራይነትን ምዕባይን ትኩረት ገይሩ ይሰርሕ ከም ዘሎ ሓቢሩ እቲ ትካል ምስ ግሊመር ኦፍ ሆፕ ዝተባህለ ገባር ሰናይ ትካል ብምትሕብባር ደቂ ኣንስትዮ ማእኸል ኣብ ዝገበረ ፕሮጀክት ዊሜን ኣብ ገጠራት ወረዳ ዓድዋ ግዳያት ኩናት ንዝኾና 565 ደቂ ኣንስዮም 1972 ዝተፈላለያ ንምርባሕ ዝውዕላ እንስሳ ዘቤት ከም ዘከፋፈለን 197 ኩንታል ቀለብ ደርሆ ከም ዘቅረበ ኣፍሊጦም ብተማሳሊ ማሕበራዊ ረድኤት ትግራይ ኣብየ ጭላ በርገለ ካብ BFTW ዝረኸቦ ደገፍ ን150 ተጠቀምቲ 985 ምርባሕ ዝኾና እንስሳት ከም ዘቅረበ ዕላው ገይሩ ብደገፍ BFTW ኣብ ትግራይ ምምላስ መነባብሮ ፕሮጀክት ማለት ኣብ ወረዳ የጭላ በርገለ ን150 ብኩናት ዝተሃሰዩ ስድራቤታት 985 ኣናእሽቱን ምርባሕ ዝውዕላ እንስሳት እዩ ኣከፋፊሉ ዘሎ ማሕበር ረድኤት ትግራይ ሓረስቶት መነባብሮኦም ናብ ንቡር ንምምላስን ኣፍራይነትን ምዕባይን ምሕያል ትኩረት ገይሩ ይሰርሕ ከም ዘሎ እቲ ብገባር ሰናይ ብልጭታ ተስፋን ዝተገበረሎም ደገፍ ዓብይ ምስጋና ከም ዘቅርብ እቲ ትካል ማሕበራዊ ገጽ ኤክስ ኣብ ዘርግሖ ሓበሬታ ገሊጾም ብሰንኪ ኩናት ዝዓነዋ ጣብያታት ጥዕና ወረዳ ዛና ትኹለንን ሓድነትን ሕድሳት ተገይሩለን ስሩዕ ግልጋሎት ጥዕና ምሃብ ጀሚረን ኣብ ወረዳ ዛና ዝርከባ ብሰንኪት ኩናት ዓንየን ዝነበራ ጣብያታት ጥዕና ትኹለንን ሓድነትን ዩኒሴፍ ካብ USAIድን ሕብረት ኣውሮፓን ብዝረኸቦ ሓገዝ ምስ ቢሮ ጥዕና ብምትሕባር ዘድሊ ሕድሳት ተገይሩለን 11 መጋቢት 2017 ዓ.ም ሓላፊ ቢሮ ጥዕና ትግራይ ዶክተር አማኑኤል ኃይለ ሓላፊ ዩኒሴፍ ዘፈር ጥዕና ኢትዮጵያ ዶክተር ዳንኤል ንግመራም ሓላፊ ዩኒሴፍ መቐለ ቺፍ ዴቪድ ኢግሉን ካልኦት ዝምልከቶም አካላትን ነበርቲ ጣብያን ኣብ ዝተረኸብሉ ስነ ስርዓት ምረቓ ተኻይዱለን ኣብቲ ስነ ስርዓት ምረቓ ተረኺቦም ዘረባ ዘስምዑ ሓላፊ ቢሮ ጥዕና ትግራይ ዶክተር አማኑኤል ኃይለ ብሰንኪ ዘጋጠመና ኩናት ትካላት ጥዕናና ብምዕናውን ህዝብና ብሓፈሻ ብፍላይ ድማ ኣዴታትን ህፃናትን ግልጋሎት ጥዕና ሲኢነን ግዳያት ስቃይን ሞትን ኮይነን ከም ፀንሓ ገሊጾም ነዚ ኩነታት ንምቕያር ቢሮ ጥዕና ምስ ሚኒስትር ጥዕናን ሓገዝቲ ትካላትን ብምትሕብባር ኣብ ብርኪ ዝበሉ ዝዓነው ትካላት ጥዕና ስራሕቲ ሕድሳት እናተኻየዱ ምዃኖም ዝሓበሩ ኮይኖም ጣብያ ጥዕና ትኹለንን ሓድነትን ሕድሳት ተገይሩለን ንምረቓ ምብቃዕን ዝተሰምዖም ሓጎስ ገሊጾም ዶክተር አማኑኤል ንነበርቲ ጣብያታት ሰራሕተኛታት ጣብያታት ጥዕና ህዝብን ምምሕዳርን ወረዳ ዛናነት ስራሕ ተጀሚሩ ክሳብ ዝዛዘም ኣበርክቶን ዝገበሩ ኣካላትን ልዑል ምስጋና ኣቕሪቦም ሓለፍቲ ዩኒሴፍ ብወገኖም እቶም ትካላት ሕድሳት ተዛዚሙ ናብ ግልጋሎት ምብቃዖም ዝተሰምዖም ሓጎስ ብምግላጽ ሰሙያ ጥዕና ነባራይ ህዝቢ ምምሕዳርን ብኣግባቡ ሒዞም ጽሬቱ ዝሓለወ ግልጋሎት ንነባር ህዝቢ ብፍላይ ድማ ንኣዴታትን ህፃናትን ክህቡ ተዋዲዶም ክሰርሑ ለበዋ ኣቕሪቦም ህዝባዊ ኮንፈረንስ ሓፈሻ ሆስፒታል መያን ሸራሮ ተኻይዱ ኣብ ጽሬትን ሰለጤንን ግልጋሎት ሕክምና ሕብረተሰብ ሓጋዛይ ንምግባር ሓፈሻ ሆስፒታል መያን ሸራሮ ህዝባዊ ኮንፈረንስ ከም ዘካየደ ተገሊጹ ዘሎ እቲ ሆስፒታል ካብ ሙሉእ ዕንወት ናብ ዝሓሸ ሕዌት ዝኸይድ ዘሎ ትካል ምዃኑ ዝሓበሩ ከንቲባ ከተማ ሸራሮ መምህር ሙሉ ብርሃነ ጸላእቲ ኣብቲ ትካል ጥራይ ዘይኮነስ ኣብ ሰሙያ ሕክምና እውን ግፍዓዊ መርሸንቲ ከም ዝፈጸሙ ገሊጾም ሆስፒታል መያን ሸራሮ ቅድሚ 1 ዓመት ዝትካል መውዓለ እንስሳ ከም ዝነበረን ኣብዚ ሕጂ እዋን ግን ዝተዋደደ ስራሕ ብምስርሑ ናብ ዝሓሸ ደረጃ ሞዴልነት ዝመጸ ትካል ክኸውን በቂዑ ኣነ እውን ከም ከንቲባን ቦርድ ኣካውንት ሆስፒታል ኣዝየ ኮርዐ ክብሉ ገሊጾም እዮም እዚ ተጀሚሩ ዘሎ ስራሕ እውን ተጠናኺሩ ክቅጽል ከም ዘለዎ ሓቢሮም ኣካየዲ ስራሕ ሓፈሻ ሆስፒታል መያን ሸራሮ ኣይተ ገብረ ህይወት መዝገበ ኣብ ፈጻጽማ መደባት በኣዎንታን ኣሉታን ህልው ኩነታት ሆስፒታልን ንተኣከብቲ መብርህ ብምሃብ ሕብረተሰብ ብጽሬትን ሰለጤንን ግልጋሎት ሕክምና ክረክብ ትካላዊ ኣሰራርሓ ተኸቲሉ ዝኸይድ ምዃኑ
ኩሉ ስራሕቲ ብመረዳእታ ዝተደገፈ ስጡም ርክብን ዝተዋለደ መሪሕነትን ብምህላው ነቲ ትካል ዝጠቅም ሓሳብ እንዳተቐበለ ብምስርሑ ካብቲ ዝነበሩ ዕንወት ወፂኡ ናብ ጽቡቕ ግልጋሎትን ልምዓትን ይስጉም ምህላው ገሊጾም ኣብዚ ሓለፉ ዝነበሩ ዓበይቲ ማሕነቆታት ተባሂሎም ዝተነጸሩ ነጥብታት ምዝብልከቶም ኣካላት ሓበራዊ ምርዳእ ብምግባር እቲ ጸገም ከም ዝተፈትሐ ኣብዚ ሕጂ እዋን ሆስፒታል ንማእኸላይ ዲያቦ ኣስገደ ታሕተያ ዲያቦን ወልቃይትን ከተማ ሸራሮን ካልኦትን ግልጋሎት ሕክምና ዝህብ ትካል ምዃኑ ተገሊጾም ኣብቲ መድረኽ ብስራሓቶም ራእያ ዝኾኑ ሰራሕተኛታትን ሰሙያን ናይ ገንዘብን ምስክር ወረቐትን ሽልማት ብከንቲባ ከተማ ሸራሮ መምህር ሙሉ ብርሃነ ከም ዝተበርከተሎም ሓበሬታን ርክብን ከተማ ሸራሮ ኣመላኺቶም ዜና ወጻኢ ሰራዊት ሱዳን ድሕሪ ኩናት 2 ዓመት ንቤተ መንግስቲ ተቆጻጺሩ ሰራዊት ሱዳን ንቤተ መንግስቲ ፕሬዝዳንት ካብ ኢድ ዳዕመ ሰሪዕ ንምምንዛዕ ድሕሪ ከካይድዎ ዝቐነዩ ጸረ መጥቃዕቲ ዳግም ኣብ ትሕቲ ቁፅጽሮም ከም ዘእተውዎ ወታደራውያን ኣዘዝቲ ገሊጾም ኣብ ማሕበራዊ መራኸብታት ዝተለጠፈን ብቢቢሲ ዝተረጋገጸን ቪድዮታትን ኣሳእልን ሓጎሶም ዝገልጹ ወታደራት ጠመንጅኦም እናወዛወዙ ተንበርኪኾም እናጸለዩን ዘርኢ ተዘርጊሑሎም ሰራዊት ዳዕመ ሰሪዕ ኣብ ሚያዝያ 2023 ቋጽራ ፈረንጂ ኩናት ኣብ ዝተጀመረሉ እዋን ነቲ ቤተ መንግስትን መብዛሕቱ ርእሰ ከተማ ካርቱምን ብቁልጡፍ ኣብ ትሕቲ ቁፅጽሮም ድሕሪ ምእታዎም ዝበዝሕ ክፋሉ ኣብ ኢዶም እዩ ጸኒሖም እቲ ከቢድ ብረት ዝዓጠቐ ሰራዊት ሱዳን ካብ 16 መጋቢት ቋጽራ ፈረንጂ ሓያል መጥቃዕቲ ብምፍናው ምስቲ ኣብ ምብራቃዊ ካርቱም ዝነበረ ማእኸላይ እዝ ንምትእሳር ናብ ሰሜንን ምብራቕን ገስጊሱ በዚ ስጉምቲ እዚ ድማ ሓይልታት ዳዕመ ሰሪዕ ኣብ ከበባ እናኣተው ክመጹ ቀንዮም እዮም ሰራዊት ሱዳን ነቲ ስትራቴጂያዊ ቦታ ክቆጻጸር ኣብ ዝደለየሉ ዝነበረ እዋን ንኸባቢ ቤተ መንግስቲ ፕሬዝዳንትን ዋና ኣብያተ ጽሕፈት ፌደራላዊ መንግስትን ብጽኑዕ ኣብ ከበባ ኣእትይዎም ክልቲኦም ወገናት መዳፍዕ ሰብኣልዎ ነፈርትን ድሩዓት መኻይንን ዝርከቦ ዝተፈላለየ ኣጽዋር ከም ዝተጠቕሙ ናይ ዓይኒ መሰኻኽር ንሱዳን ትሪቡን ሓቢሮም እቲ ብኢንተርኔት ተዘርግሐ ቪድዮታት ኣብ ጥቓ ቤተ መንግስቲ ብርቱዕ ተኽሲ ከም ዝረአዩ ዝገልጽ ነይሩ ዳዕመ ሰሪዕ ብሓሙስ ኣጋምሸት ካብ ደቡባዊ ካርቱም ድጋፍ ንምምጻእ እኳ እንተፈተነ ሰራዊት ሱዳን ግን ነቲ ናይ ቀረበ መስመር ብደብዳብ ኣየርን መዳፍዕን ኣሲሩ ምንቅስቓስ ከም ዝኸልኦም እቲ ሓበሬታ የረድም ዳዕመ ሰሪዕ ካብቲ ከበባ ፈንጢሑ ንምውፃእ ዳርጋ ነፍሲ ቅትለታዊ ፈተነ ከም ዘካየደኦም ፍልፍላት ዝሕብሩ ወሃብ ቃል ሰራዊት ናቢል ዓብደላ ኣብ መንግስታዊ ቴሌቪዥን ቀሪቡ ኣብ ዝሃቦ መግለጺ ሰራዊት ሱዳን ነቲ ኣብ ማእኸል ካርቱም ዝርከብ ቤተ መንግስትን ህንጻታትን ሚኒስትርን ኣብ ትሕቲ ቁፅሩ ከም ዘእተዎ ሓቢሮም ሓይልታትና ንወታደራትን ኣጽዋራቶምን ብምድምሳስ ሓያሎ መሳርሕታትን ኣጽዋርን መንዝዑ ክብል ወሲኹ ገሊጾም ካብ ሽዑ ጀሚሩ ብውሕዱ 28,000 ሰባት ተቐቲሎም እዮም እዚ ቁፅሪ ግን ካብዚ ኣሃዝ ንላዕሊ ክኸውን ከም ዝኽእል ድማ ተገሚቱሎም እታ ንስደተኛታት ኤርትራ ኮነ ካልኦት ሃገራት ኣዳዋ ዘርጊሓ ብምቕባል ትፍለጥ ሱዳን ልዕሊ 14 ሚልዮን ህዝባ ካብ መረበቱ ተፈናቂሉ ንዝበዝሕ ክፋል እቲ ሃገር ድማ ናብ ጥሜት ኣቃሊዕሎም እምበር ከስፍትዋትን ክቡራትን ተኸታተልቲ ደደቢት ቲቪ ንሰዓት ዘዳልናልኩም ዜናታት ነዚኦም ይመስሉ ስለ ትምክታልኩም ኣመስጊና ብኻልኦት ክሳብ ንራኸብ ሰሰናይናኹም